ይሄ F እኮ ነው። ክልተ ግዜ ኣሚሰ፣ ክልተ ግዜ ድማ ኣውፅእኒ። እዋ። ዝበላዕክዮ ዶ ይትሰማምዓ? ዋይ። ጠቕላላ በላዕኹም። ረሲንኪ ከኣ ኣለኺ። ፈውሲ እስኪ ክህበኪ። ኣይተሰማምዓክን ከይከውን። ፈውሲ ክህበኪ እሞ ክንሪኦ። ዋይ ጓለይ። እሞ እዚአን ውሰድየን። ዋይ። ነዲድኪ እንዲኺ ደኣኒ። ሰዓት ክንደይ ኢኸ ኮይኑ? ቲቪ እንዳረኣኹ ድቃስ ወሲዱ። እዋይ፣ ሰዓት 2 ኣብዚ በሊ ኩኒ። ንዕዚ በጥ በሊ። በረድ ከምጻልኪ እዛ ጓለይ። በረድ ከምጻልኪ። እዋይ። ምዝሓል ኣብያ። እ? ነዲዳ እምበር። እዋይ፣ ሰዓት 3 እዩ ኸዓ ለይቲ ምድሪ። እንታይ ደኣ ክገብር እየ ጓለይ? ንሰብ ከይድወል ከዓ ለይቲ ምድሪ እዩ ክስንብዱ እዮም። ንቅድስቲ እስኪ ክድውለላ። እዋይ፣ ኣንታ ኣምላኸይ። ሄሎ፣ ቅድስቲ ሓፍተይ። እወ፣ እወ፣ እወ። ደሓን እየ፣ ደሓን እየ፣ ደሓን እየ። ኤሪ ቁሩብ ተጸሊእዋ እሞ፣ እንዳ ሓኪም ክወስዳ ኢለሲ። እወ። ሂበያ ፈውስስ ኣይሕሻን እዩ ደሎ፣ እገዳ ኣሎ። እወ። ሕጂ ኦቤድ ከኣ ንጽባሕ፣ ትምህርቲ ኣለዎ። ከምዚ ሽልማት ገለመለ፣ ናይ መወዳእታ ዓመት ዝገብሩሉ እዩ እሞ፣ እወ፣ ክተርፍ ኣይደለኽዎን። እሞ ሒዘዮ ክኸይድ ምሳይ እሞ ካብቲ ሆስፒታል ዶ ፒክ ትገብርዮ? እወ፣ እወ። ሕራይ ቅድስቲ ሓፍተይ፣ የቐንየለይ። ሕራይ በሊ። ባይ። ክትከዲ ዶ ምኸኣልኪ? እንዳ ሓኪም ክወስደኪ እዛ ጓለይ። እ? ትፍትኒ? ኦራይት። ኦኬ። ንኦቤድ እሞ ከተስኦ፣ ምሳና ክኸይድ። እሺ? ኣጆኺ እዛ ጓለይ። ዋ፣ ማማ፣ ከመይ ውዒልኪ? ኦሮማይ መጺኹም? ኦ፣ ሰላም ኦቤድ። እዚ ብምሉእ ሽልማት ሎማዓንቲ ኣምጺኻዮ? እወ፣ ካብ ትምህርቲ እዚኣን ኣምጺኣን። እዚኣ ናይ ሪዲንግ ቀዳማይ ወጺኣ ናይ ሻድሻይ ክፍሊ። እዚኣ ናይ ኣብ ትምህርቲ AB ኦነር ሮል ተባሂለ ሂቦምኒ። ዋው። እዚኣ ናይ ቀዳማይ ወጺአ ኣብ ናተይ ማት ክላስ። And እዚኣ ድማ ናይ ሪዲንግ ካብ ብምሉእ ሻድሻይ ክፍሊ ካልኣይ ወጺአ። ዋው። እዚኣ ድማ ካብ ኩለን ዝዓበየት ስፐሊንግ ቢ ናይ ብምሉእ ዝተፈላለዩ ዓይነት ትምህርትታት ቀዳማይ ወጺአ። ካብ ኩሉ ትምህርቲ? እወ፣ ናይ ዲስትሪክት ነርና ብምሉእ ኣነ ስዒረያ ቀዳማይ። ዋ፣ እዚ ብምሉእ ኣምጺኻዮ? ቀዳማይ ወጺአ። ዋ፣ ኣንዳ ከምዚ ኣምጺአ ዘይፈልጥ? ካብ ኩሉ ትምህርቲ? ኣሃ፣ ካብ ኩሉ። ኖ፣ ካብ ዝተፈላለዩ ዓይነት ትምህርትታት፣ ሓንቲ ትምህርቲ ኣይኮነን። ኣዴኻ ደኣ ምሳኻ ዘይነበረት ዝሓዝን? ያ፣ እቲ ናይ ኤሩ ሽግር ምስኣ ውዒላ ሙሉእ መዓልቲ። ኣቦኻ ነይሩ? ኖ፣ ኣነ ኣቦይ ኣይፈልጦን እየ። ዋ፣ ኣይትፈልጦን? ኖ፣ ካብ ቅድሚ ኤሩ ምሕራሳ እንዱ ከይዱ። ናበይ ከይዱ? እንድዒ ኣይፈለጥኩን። 9 ዓመታት ከይረኣኻዮ? ያ፣ ኣነ ነዊሕ እዋን ኣይረኣኹን። እንተ ደኣ ዘይመጽእ ክርእየኩም። እሞ ጨካን እዩ እሞ ኣቦኻ ዋ፣ ላይክ። ኖ፣ ኣቦይ ጨካን ኣይኮነ። ማማ ብጣዕሚ ዘፍቅር ጥዑይ ሰብኣይ እዩ ኢላ። ንስኻ ዝበልካ ኣይትፈልጥን ኢኻ። እንታይ ማለትኪ? ላይክ፣ ክሳብ ሕጂ ዘይመጸ ክርእየኩም ሲ ኣይፈትወካን እዩ ማለት እዩ። ኖ፣ ይፈትወኒ እዩ። ስለ ዘይጠዓሞ እዩ ስራሕ ገለ ሒዙ ይኸውን። መርሓባ። ሂርኩና መዓረይ። ከመይ ውዒልኪ? ዋይ፣ ክንደይ ደኣ ክትህሞቒ ኮይንኪ። ከመይ ውዒልኪ? እዋይ፣ ጸሓይ። እዛ ማኪናይ ከኣ ኤሲ ዘይብላ። እዋይ፣ ሓፍተይ፣ ከመይ ውዒልኪ? እግዚኣብሔር ይመስገን። ሶሪ፣ ጠፊኤ ዶ? ዋይ፣ ስራሕ እንዲ ኣሸጊረኪ፣ ነዚ ቆልዓ ድርብይ ኣቢለልክሲ። ዋይ፣ ኣቲ ሚልኩ መዓረይ፣ ኣሕዋት እንዲና ነዚ ዘይንኸውን። እዚ ብሩኽ ወድኺ ጠባዩ ጥዑም፣ ግብሩ ጥዑም፣ ከመይ ሕብን ኣቢሉ ዝመስለኪ። ዋይ፣ ክንደይ ምተሓጎስኪ ነይርኪ ምሳና ውዒልኪ ተትኾኒ። ደሓን፣ ደሓን። ዝኾነ ኮይኑ። ከመይ ኣላ? እግዚኣብሔር ይመስገን፣ ደሓን መቸም። ሕጅስ ነዚ ቆልዓ ሒዘዮ ክኸይድ እሞ ክሪኣ ንሓፍቱ ኢለ እየ። ዋይ፣ ንዓ ሓንሳእ ኮፍ በል፣ ንእሽተይ ዕርፍ ኣብሊ፣ ማይ ትስተይ። ኣሸጊረኪ ሕጂ። ዋ፣ ንስኺ ከኣ ገዛኺ እንዲ ኣሕዋት እንዲና፣ እንታይ ኣለዎ ነዚ ደኣኒ? ኮፍ በል እሞ ንእሽተይ እንጀራ ንበልዕ፣ ሻሂ ከኣ ትሰቲ ሚልኪ፣ ኮፍ በል መዓረይ። ዋ፣ መቸም ኣሸጊረኪ፣ ምስ ቆልዓ ቀኒኺ። ኣቲ እዚ ብሩኽ ቆልዓ፣ እዚ ብሩኽ ቆልዓ እዩ። እዚ ሲ በቃ ድሕጉሰካ፣ ድሕብነካ፣ ጠባዩ ጥዑም፣ በቃ ብኹሉ እኮ ተኾሪዐ። ክጣቕዓሉ ከሎ ሲ፣ ዋይ፣ እዛ ሓፍተይ ነይራ ተትኸውን። ብጣዕሚ ዘገርም እዩ ውላድ እዩ ዘለኩም። እግዚኣብሔር ይባርኸልኪ። ወይ ጉድ! እንቋዕ በል ብሰላም መጻእኪ ሚልኩ መዓረይ። እምበር ብጣዕሚ ደሐጉስ መዓልቲ ኢና ውዒልና፣ ደስ ዘብል መዓልቲ። ጽቡቕ ዝግኒ ዝሰራሕክዎ ጥዑም ኣሎ። ኖ፣ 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 ኖ። ዋ፣ እቲ ትፈትውዮ ዝግኒ እዩ። እታ ቆልዓ ከኣ በይና እንድያ። እግሪ መገድና ከኣ ገለ ከብልዖ እየን። እሞ እዚ ኩሉ ትፈትውዮ እንጀራ ሰሪሐ ዘለኹ ትበልዒን ኢኺ? ደሓን ካልእ ግዜ ኩነ። በሊ ክጽውዖ። ኦቢ! ንዓ ማማ መጽያ ኣላ ዝወደይ። ኦቢ፣ ናፊቐካ እንዴ? ሃይ ማሚ። ከመይ ቀኒኻ? ጽቡቕ፣ ከመይ ውዒልኪ? ናፊቕካኒ ዶ? እወ፣ ኤሪ ከመይ ኣላ? ኤሪ ሒሽዋ ኣሎ። ሕጂ ክትሪኣ ክወስደካ እንዴ መጽየ? እዚ ኩሉ ደኣ እንታይ እዩ? ሕጂ ከኣ መሊሽካ? ኣሃ፣ ትምህርቲ ቀዳማይ ወፂአ፣ እዚኣ ኣታ ክንደይ ትነፍዕ ኢኻ? እዚኣ ናይ ዲስትሪክት ቀዳማይ ወፂአ፣ ብኩሉ ትምህርትታት። መቸም ኩሉ ሳዕ ኢኻ ንስኻ ትስዕር። ንፉዕ ዝወደይ። እሞ ሕጂ ንኤሪ ክንሪኣ ክንከይድ? ቀልጢፈ ሓነገዝ ግዳኒ 10 ረኻብኒ ክውዳእ። ሕራይ፣ ሕራይ በል። ደሓረይ ብኡ ጌርና ገለ ኣብሊዐካ ናብ ኤሪ ክንከይድ ኢና። እዋይ። ኣንቲ ሚልኪ ሓፍተይ ገለ ደይትበልዒ እስኺ ናይ ገዛ ሕሸኪ። ኣነ ስኒ ጨኒቑኒ እዩ ደሎ። እንታይ ሓጢኣተይ በዚሑ እዩ እየ ድብል ደለኹ። እዚ ናብራ ናይ ብሓቂ መሪሩኒ ከቢዱኒ እዩ ደሎ። ዋይ፣ ኣቲ ሚልኩ መዓረይ፣ ይርድኣኒ እንዲ ትሓልፍዮ ደለኺ፣ ግና ከምኡ ጌርክስ ኣይትማረሪ። ዋ፣ ቅድስቲ ሓፍተይ፣ ሰው ከመይ ገይሩ ክርድኣኪ ግን? ብኡ ትሓልፍ ተዘየለኻሲ፣ ከመይ ገይሩ ርድኣኪ? ሪኤኪ እንድየ ደለኹ፣ ግን ክኢልክዮ ከኣ ኣለኺ። ምኽኣል ኣይኮነን እዚ። ንዓኺ ከሸግረኪ ነይሩ፣ ንኦቤድ መጺኺ ክትወስድዮ። ኣብ ስራሕ ዕረፍቲ ምውሳድ ኣብዚሕኪ ኢሎም ኣይተሓጎሱለይን ደለዉ፣ ከይሰጉኒ እፈርሕ ኣሎ። እቲ ገንዘብ ከመይ ከመይ ገይረ ከም ዘላግቦ፣ ነዞም ቆልዑ ዘድልዮም፣ ንሳቶም ከማነይ እስከፉ ጀሚሮም እኳ ሕጅስ። ግን ከመይ ገይረ እየ ክኽእሎ ኢለ ካብ ወርሒ ናብ ወርሒ ንስኺ ክርድኣኪ ይክእልኒ እዩ። ሶሪ ቅድስቲ ሓፍተይ፣ ንስኺ ካልኣይ ኣለኪ። ሚልኩ መዓረይ፣ እሞ እግዚኣብሔር ረዲእኪ ስጋዕ ሕጂ ኣብዚ በጺሕኪ ኣለኺ። ሕጂ ኣብ ምውዳእኪ እንዲኺ ደለኺ፣ ከምኡ ጌርኪ ኣይትማረሪ፣ ዓቕልኺ ኣይተጽብቢ። እግዚኣብሔር ረዳኢ ክረድኣኪ እዩ። ሕጂ ኸኣ ናብ መጨረሻ ርእዮ እስኪ፣ ምስቲ ዝሓለፍክዮ ትሓልፍዮ ደለኺ ግን ወዲ ከመይ ተዓዊቱ ኣሎ? You know፣ ካብኡ ዝገደደ ክኸውን ምኽኣለ ነይሩ። ምስቲ ምጥፋእ ኣቦ ዘይብሎም ሲ ተበላሽዮም እኮ ክዓብዩ ይኽእሉ እዮም። ንስኺ ግን ጸጋ በዚሕልኪ፣ ብርክኺ እናኸፈልኪ ደቅኺ ርእ ከመይ ጌርኪ ብጺሕክዮም ኣለኺ። ብጣዕሚ እኮ እየ ተሓቢነ። ንስኺ እንተ ትርኢ ኣቦኦም ክንደይ ምተሓጎሰ፣ ክንደይ እኮ እዩ ሓሊፍዎ ደሎ። ሃና፣ ኣብዚ ዓዲ ክንደይ ጌርኪ? ከባቢ 4 ዓመት ገይረ ኣለኹ። ሕጂ ደኣ ክንደይ ኢሉ? ዋይ፣ ርኢኺ፣ 4 ዓመትሲ ተራኺብና ተረኣኢና ኣይንፈልጥን። እ? ኣይተራኸብናን። ንሹ ከዓ ጎረባብቲ ኢና እኮ። ጥቓ ንጥቓ ኢና፣ ብዙሕ ርሕቀት የብልናን። ጎረባብቲ ኢኽን እምበኣረይ። እዋ፣ ንጥቓ ኢና እንድያ። ጎረባብቲ እዚኣ እኳ ጥቓና። ዋ፣ ከምኡ ከዓ ጽቡቕ። እዋ። እንተተራኸብካ እምበረይ እንታይ እሞ እሞ። ብቴሌፎን ጥራሕ እታ ርክብ ኮይና ኣብዚ ዓዲ። ወላ ብዘይ ኣፓርትመንትና እውን ሓበሻ ከም ዘለዉ ፈልጥ እየ፣ ግን ኣይትራኸብን ኢኻ። ትምህርቲ ስራሕ ኮይኑ ሰብሲ ኣይራኸብን እዩ። እዋ፣ እንታይ ድዩ መሲልኪ ሚልካ ሓፍተይ? ሓደ ሰብ ቁርጽ ኣቢሉስ ክጅምር ኣለዎ። ደሃይ ክገብር ኣለዎ። ደሃይ ምስ ተጋባበርካ እኮ ኢኻ ሓቢርካ ብሓንሳእ ተዕልል፣ ትተሓጋገዝ። ኣነ ኣዴኻ እየ፣ ንስኻ ውሉደይ ኢኻ። ንኣቱ ኢና ሕጂ። ግደፍኒ፣ ክኣቱ ኣይደለኹን። ዋ፣ ኣታ ቆልዓ፣ ክንኣቱ ኢና ሕጂ ኣነ ንስኻን። ግን ክኣቱ ኣይደለኹን። እሞኸ? እሞ ክኣቱ ኣይደለኹን። ኣነ ኣዴኻ፣ ንዓና ይሕለፍ። ዋ። ግን ክኣቱ ኣይደለኹን። ክንኣቱ ኢና ኢለካ እየ፣ ንዓና፣ ንዓና። ግን ክኣቱ ኣይደለኹን። ምኽንያት ረኺብና ከለና ቁርጽ ኣቢልና ንራኸብ ብሩኻን። ውይ፣ ዲቦራ ጓለይ፣ መን እዩ ደንኳሕኩሕ ዘሎ? ሰብ መጽ መስለኒ። ስለዚ በቃ እዚኣ ክንገብራ ኢና፣ ክንራኸብ ኢና። ዋእ፣ መዕለሊ ኮነና፣ ሓሳብ መከፋፈሊ ኮነና። እኖ ብዙሕ ነገር ኣሎ ክንገብሮ ንኽእል። ሓቅኺ። ንዓና ኮይና ንደቅና ክንጠቅም ንኽእል ኢና። ወይ ንከይልዎ ምን መጽያ? ኣሎኒ ወደይ። ሎሚ እንተ ደኣ ኮይኑ እዩ። ኣሎኒ፣ ኣሎኒ፣ ተመለስ። ኣሎኒ፣ ጫማኻ ኣውጻዮ። ወይ እዞም ቆልዑ እዛ ዓዲ እንታይ ኢና ንገብሮም ኣትልዎም? ሓፍተይ ተወስከ ሰላም ብሊ። ሰላም። ሰላም። እዚኣ ሚልካ ትበሃል ሓፍትና እያ። እዚኣ ድማ ሃና። ኣብ ጥቓ እየን ምሳይ። ኮፍ በሊ ልዋመይ። ኮፍ በሊ፣ ኮፍ በሊ መዓረይ። ብድንኺ፣ ኮፍ በሊ። በዚ ሕሸኪ፣ በዚ ሕሸኪ። ሕራይ። እንታይ ደኣ ኮይኑ እዩ እዚ ቆልዓ? Go, three, go three, three pointer. Where you going? መገዲ ኣሎ፣ መገዲ ኣሎ። Okay, you better make it. Okay, yeah, you better make it. Go, go. ዋ። Wait, okay. Cross him. Yeah, ጽሒ፣ ጽሒ። ዋ። ሎማዓንቲ በቃ ክንመጽእ ኢና ናብዚ ምስ በልክዎ ምስ ሓረቐ እዩ። ኣይኣቱን እየ። ኣይከይድ፣ እንታይ ፈሊጡ? ዘይፈትዉ እንድሕር እንታይ ዝበሃል ኮይኖም ናቶም ዕድመ ወይም ድማ ምስቶም ቁልዑት ነንሕድሕዶም እንድሕር ዘይሓብሩ ኮይኖም ብጣዕሚ ሽግር እኮ እዩ። ዋ፣ ግን ኣነ እንዴት ታደ ክሰምዓኒ ኣለዎ? እንታይ ምሳይ ዘባእስ ኣለዎ? ግቡእ ከምኡ እንድዩ፣ ግን እንተኾይኖም መሰክቶም ቆልዑት ምስኦም ዝኸይድ፣ ምስኦም ዝረዳዳእ እዮም ዝደልዩ። ሓቂ ክለኹም ዶ፣ ግን ኣደ ዝበለቶ ከዓ ክሰምዓ ኣለዎ። ኣነ ኢለዮ ክሰምዓኒ ኣለዎ። Like, ቀሪበ፣ ቀሪበ። ግዜ ሃብና፣ ግዜ ከእትዋ። Oh, no, no, no. Oh, yes, let's go. ሃበኒ እዞ። ጽናሕ፣ ናተይ ግደ ክውዳእ፣ ቀሪበ። ኦሮማይ ተጸዊትካ ዲኻ? ሃበኒ። እዚኣ ማች ክውዳእ፣ በጃኻ፣ ቀሪበ ክውዳእ። በጃኻ። ተጸበ እንዶ፣ ዋ። ያ፣ ተጸበ፣ በጃኻ። ክንደይ ሰዓት ተጸዊትካ? ናተይ ግደ እዩ። ያ፣ በጃኻ፣ እዚኣ ጥራይ ክውዳእ፣ እዚኣ ማች ጥራይ ክውዳእ፣ ቀሪበ ክውዳእ። ሕራይ፣ ኣይትጻወትን ኢኻ። ኖ፣ ተኣለ። ክውዳእ። ይጻወት ኢኻ። ኣሎ፣ ተኣለ፣ ዋ። ኣነ ክነግረካ እየ። ሕራይ ኪድ፣ ዋ። ልዋመይ መዓረይ፣ እታ ዕድመ ሕልፍ ስጋዕ ትብል እያ እምበረይ እኮ ክገድፎ እዩ። ቦታ ውሰድኒ። ንምንታይ? ምጽዋት ኣብዮምኒ። ሓቲትካዮ? እወ። ሕራይ ንዓኒ። Go, go, go. No, no. ኢለኪ ዶ፣ ኢለኪ ዶ። ኣተ ዲፈንስ። Okay, then I'm not. You better. Yeah, it's because okay, then I'm not. Go to yours. Go to yours. ምጽዋት ኣብዮምኒ። መን ኢኻ? መን ኢኻ ሽምካ? ኦቤድ። ኦቤድ። ንምንታይ ምጽዋት ኣቢኻዮ? ሕራይ፣ እዚኣ ክውዳእ እሞ ክጻወት እየ። ኖ፣ ኖ፣ ንስኻ ተጻዊትካ እንዲኻ ብዙሕ ኣጻውቶ ንዑ። እወ፣ ግን ቀሪበ ክውዳእ፣ በጃኻ። Okay። ሓንሳብ። በጃኻ፣ ሓንቲ ግዜ እዚኣ ቀሪበ ክውዳእ። ተጻዊትካ እንዲኻ ንስኻ ኣጻውቶ፣ ሓንሳብ ተስኣሉ። እዚኣ ክውዳእ። ተስኣሉ እሞ ኮፍ ኣብሎ ንዑ። ተጻወት፣ ተጻወት ኣሎ ንወደይ። ተጻወት፣ ሕራይ፣ ኣብ ታሕቲ ኣለኹ። ኣንተ ከማን ዘይክእል። ደሓን ክመሃር እዩ። ኣብ ታሕቲ ክጽበየካ እየ። ትኽእሎ ዲኻ ኸ? እወ። ሕራይ ሞኪ ጀምር። ዋ። ኤሉተይ። ነዚ ቆልዓሲ ዝገበርኩ ተገበርኩሉስ ይኣኽሎ። በቃ ኩሉ ነገር እኮ እየ ዝገብረሉ ዘለኹ። ኣነ በይነይ እየ ደዕብዮ ዘለኹ። የብለይን፣ ካልኣይ ሰብ የብለይን። ግን ዝከኣለኒ እናገበርኩስ ጌና ርእዮ እሞ ወላ ተዘራርብኡ ትኽክል ኣይኮነን። ምጽዋት ኣብዮምኒ ኢሉስ ገዛ ውሰድኒ ይብለኒ። ኩሉ እኮ እየ ዝገብር ዘለኹ ኣነ። ካልኣይ እኮ የብለይን። እታ ዕድመ እንድያ ልዋመይ ሓፍተይ፣ ሕጂ ሚልካ ንባዕላ ሲንግል እያ። ሚልካየ። ሓቅኺ ኢኺ፣ በይንኻ ምዃንሲ የሸግር እዩ። ሕጂ ዝገበርካ ጌርካ፣ እኹል ድዩ ኢልካ ትስከፍ። ሕጂ ኣነሲ ተሸጊረ በቃ ዘሕለፍክወን ዘን ዝሓለፋ ሰሙናትሲ እታ ንእሽተይ ጓለይ ሓሚማ ሆስፒታል እያ ቀንያ። እወ፣ ሕጂ እግዚኣብሔር ይመስገን ደሓን ኮይና። ድሮ ቆልዑ ከዓ ቀልጢፎም እዮም ልውጥ ዝብሉ፣ ከምዛ ዘይሓመመት። ሕጂ ግን ሽዑኡሲ በይነ እየ። ንቅድስቲ በጃኺ ንዒ እዚ ቆልዓ ረኣይለይ፣ ኣብዚ ምስኣ እዩ ቀንዩ በቃ። ምስኣ ቀንዩ፣ ስራሕ እብላ ነይረ። ኣይተሓጎስለይን፣ ዕረፍቲ ብዚሕኪ ኢሎም ከይሰጉኒ እየ ፈሪሐ ነይረ። ሕጂ በይንኻሲ ናይ ብሓቂ ኣቦ ዘይብሎም፣ ከም ኣቦ ምሳሌ ዝኾኖም ዘይብሎም ኢልካ ትስከፍ። እዛ ሓፍትና ብቐዳማይስ እንታይ ኢላሃንስ ብጣዕሚ ካብ ሽዑ ጀሚረስ ሓሳብ ኮይንኒ። እዚ ኣነ ዝሓልፎ ዘለኹ እኮ ኣይትርድእዮን ኢኺ ኢላኒ። ብርግጽ ኣነ ምስ በዓል ቤተይ ኮይነ ደቀይ የዕቢ ስለ ዘለኹ ኣይርድኦን፣ ግን ብኸፊሉ ይርድኣኒ። ግን ሕጂ ሓፍትና ልዋም ሕጂ ርኢኺ ከማኺ እያ። በይና ሲንግል ኮይና ደቃ ተዕቢ ደላ እያ። ሕጂ ግን ክልቴኽን ክትዘራረባ፣ ንሕና በቲ ዝበጻሕናዮ ክንደጋገፍ ኢልና ኢና ነዛ ምእካብና ገይረያ ዘለኹ። እወ፣ ጽቡቕ ጌርኪ፣ ሓቅኺ ኢኺ። ኣነ ሕጂ ኩሉ ሳዕ እየ ዝስከፍ፣ ኣቦኦም ብዘይምህላውስ፣ ሕጂ እዚ ቆልዓ ምስማዕ ዝኣበየኪ ዶ ኣሎ ገለሲ፣ ብኡ ዶ ይኸውን እብል። እቲ ዝገብሮ ዘለኹስ እኹል ድዩ ይብል። ብዙሕ እዩ ደሕስበካን ደሰክፈካን። ቀሊል እኮ ኣይኮነን። ብጣዕሚ ከቢድ እዩ። ነቶም ኣቦ ዘይብሎም ኣቦ ዝኸውን ኣቦ ኣለና። ብቃልን ብጸሎትን ከምኡ ድማ ብሕብረት ከምዚ እናተደጋገፍና ነቶም ደቅና ስኒ ኣብቲ ንደልዮም ደረጃ ክነብጽሖም ንኽእል ኢና። ርእዮ እንዶ ወድኺ፣ እግዚኣብሔር ረዲእኪ። ስለዚ እቲ ዝጎደለ ጥራሕ ኣይትርኣይ ኣሕዋተይ። ሃናይ እንታይ ትብሊ ኣይመስለክን? እዋይ፣ ዋላ ኣቦ ዘይብሎም፣ ዋላ ኣቦ ዘለዎም እውን ኩልና ኢና ንፈርሕ በዚ ነገር እዚ ደኣ። ኣቦ ዘለዎም ከማን ከም ኣቦ ዘለዎም ኣይኮኑን ዝዓብዩ ዘለዉ ኣብዚ ግዜ እዚ። ዋላ ኣቦኦም ሃልዩ ተመጸ፣ መጺኡ ከምቲ ዝድለ ኣይኮነን። ቲቪ ወሊዕኻ ኩዕሶ፣ ዩቲዩብ ምርኣይ፣ ፌስቡክ ምርኣይ፣ ብዙሕ ነገር ኣሎ ዝሓላልኾም። ስለዚ ሲ ኣነ ኸኣ ብወገነይ ከኣ እዞም ደቀይሲ መሰቦኦም ኣቦኦም ምስ ደቁ ሕብረት ዘይብሉ የብሎምን ርክብ ኢለ ከኣ ደሻቕለኒ ከኣ ብዙሕ ነገር እዩ ዘሎ። ስለዚ ብጣዕሚ ገርመካ። ይገርመክን እዩ፣ እዚ ግዜ ከቢድ ግዜ እዩ። እስኻትክን ሲንግል ኮይና ትብላ ኣለኽን። ከለዉ ድማ ከም ሲንግል ዝኾና ኣለዉ። ብስራሕ ምኽንያት ክልተ ሰለስተ ወርሒ ዝኸዱ ኣለዉ። ኣብዚ ዓዲ ከለዉ ናብ ካልእ ዓዲ ዝኸዱ ብሓንሳብ ኮይኖም ንምንባር ጥራሕ ብሓንሳብ ዝነብሩ ኣለዉ። ከቢድ ግዜ ብሩኻት ኣሕዋተይ። ና ሕጂ ደቂ ሚልካ እዚ ወዳ ምሳይ ቀኒስ ዘገርም ባህርያቱ ጠባያቱ። እሳ ብዙሕ ትጭነቕ ኣላ። ኣነ ግን ተገሪመ። ብሲንግል ዝዓበየ እውን ኣይመስልን ብሩኻት። ሕጂ እኮ ብቐዳማይ ምስ በለህኒ በቃ ክብድ ኢልኒ ምስ በለትኒ በዚ ኢለ እኮ እስኪ ኢለ ጸዊዐክን ዘለኹ። ምእንቲ ሓሳብ ንሓሳብ ክንደጋገፍ ክንበረታታዕ እሞኒ ካብቲ ሓንቲ ነቲ ሓንቲ ክንመሃር። ሎሚ ከቢድ ግዜ ኩሉ እዩ ከቢድዎ ዘሎ። ግን ከምዚ ኢልና ተረዳዲእና ክንተሓጋገዝ ከለና ኣድማዒ ዝኾነ ነገር ክንገብር ንኽእል ይመስለኒ። ሚልኪ መዓረይ ብሓቂ ተገሪመ እየ ቀንየ ብወድኺ። ኣጆኽን ኣብ ላዕሊ ብሩኻተይ። ዘለዉ ደቅኺ እዮም ክልቲኦም? እወ፣ ክልቲኦም ደቀይ እዮም። ብጣዕሚ ጥዑማት ቆልዑ። እወ፣ ሕጅስ ከዓኒ እንዳዓበዩ ክኸዱ ከለዉ ሞር ሪስፖንሲቢሊቲ እንዳተሰምዖም እዩ ዝኸይድ። ብቐዳማይሲ ፈራሕ እየ ኣነ። ምሸት ገዛና ክንኣቱ ከለና ሲ ከምዚ ብድሕረይ ሰብ ደድሕሬና ዝመጽእ ዘሎ መሲሉኒ ቁሊሕ ተበልኩ ሓደ ሰብኣይ ብድሕሬና ደድሕረይ። እወይ፣ እንታይ ደኣ ገይሩ? ሕጂ፣ ዋ፣ ፈሪሐ። ቅልጥፍ ቅልጥፍ ተበልኩ ከዓኒ ከምዚ ቅልጥፍ ቅልጥፍ ዝበለ ኮይኑ ዝስምዓኒ። እቲ ሰብኣይ ገዝኡ እዩ ዝኸይድ ነይሩ፣ ኣፍሪሑኒ ደኣ እምበረ። ግን ገዛ ምስ ኣተና፣ ኣቱም ቆልዑ ደይድቅሱ፣ መሲዩ እኮ እዩ። ኤሩየ ፈሪሕኪ ዲኺ በይንኺ ከይድቅሲ? ኣነ ዘይፈርሕና ንስኺ ትፈርሒ። እዋ፣ ንስኺ ደኣ። ንስኺ ትፈርሒ። ንስኺ ማ ትፈርሒ። ዋ። ዝክርዮ ብቐዳማይ፣ እቲ ሰብኣይ ደድሕሬና መጽእ መሲልኪ ክንደይ ግዜ ኣጠመትክዮ። ንሕና ደፋእኽና ወዲቕኽኒ ከማን። ደም ኣውጺእኽኒ እግረይ። ምሽክናይ ሰብኣይ እሱ እኮ ገዝኡ እዩ ዝኸይድ ነይሩ ድሕርሲ ተረኣኽዎ። እ? እሞ እንታይ ፈሊኺ ነርኪ? እዋ፣ ደድሕረይ መጽእ ነይሩ። ቅልጥፍ ቅልጥፍ ተበለ ኸዓ ኣነ ደድሕረይ ዝመጽእ ዘሎ መሲሉኒ። ወየ ንሱ ገዝኡ እዩ ዝኣቱ ነይሩ። ያ፣ ምሽክናይ። ምፍራሕ ኣለክን። መን እዩ ከቲ ሰብኣይ? ትፈልጢ ዲኺ? ኣይፈልጦን። እንተዝፈልጦ ዶ ኣፈራሪሑኒ ኢልካ? ማም፣ ካብ ሎምዓንቲ እኮ ምፍራሕ ኣድልየክን እዩ። ኣነ ዓብየ፣ ኣነ ሰብኣይ ኮይነ እየ። ንዓኽን ኤርን ወላ ሓደ ሰብ ክፈርሐክን ኣይፈቕደሉን እየ። የቐንየለይ ኦቢ ወደይ። ድሮ ዓቢኻ ስኒ ንዓይ ከኣ ኣይትፍርሒ፣ ካናኸነኪ እየ ትብለኒ። ኣይ፣ ህልዋክ ይክእል እየ ኣነ። ዓቢ ወዲ እየ ሕጂ። እወ፣ ሓቅኻ ሕጂ ስኒ ክልቴኹም። ያ። ኤሪ ጓለይ ከኣኒ በቃ ቀሪብኪ ኢኺ። እንዳ ዓበዩ ምስ ከዱሲ ንርእሶም ሓላፍነት እስምዖም እዩ። የደንግጹኻ ከኣኒ ኣብ ዘይግዜኦም ከምኡ ሓላፍነት ክስምዖም ከኣስ እንታይ ገበሩ ትብል ኣቦ ደይ ምህላው ርኢ። እግዚኣብሔር ከኣ ይረድኣክን ኣሎ። ካብቲ ዝፈርሐኦ ዘይኮነስ ንዓኺ ከማን ክሓስብ ጀሚሩ። ኣጆኺ ልዋመይ ከኣኒ እግዚኣብሔር ክረድኣኪ እዩ። ማማ፣ ካባኺ ዝበለጸ ኣደ የለን። የቐንየለይ እዛ ጓለይ። ንግሆ ተሲእኺ ምእንቲ ስራሕ ክሰርሐልና፣ ድሕሪኡ ድማ ምስ ተመለስኪ ወላ ደኺምኪ ዘለኺሲ ኣብ ክንዲ ትዕርፊሲ ምግቢ ትሰርሐልና፣ ድሕሪኡ ድማ ምሳና ትጻወቲ፣ ምሳና ትጽልዪ፣ ወላ ምሳኺ ዝሕግዘኪ ሰብ ዘየለሲ ክሳብ ሕጂ እምነት ኣለኪ። እዋይ፣ ከመይ ደኣ ንደቀይ እንዲኹም? ብኸምኡ ኢና ምስ ዓበና ዓቢ ገዛ ገዚእና ኮፍ ከነብለኪ ኢና። እዋይ፣ ተዓዊቱለይ። ምሽጋር ኣድልየክን እዩ። ተዓዊቱለይ። እግዚኣብሔር ይባርኽኩም። ንስኻትኩም ከማኹም ዝበለ ቆልዑሲ ርእየ ኣይፈልጥን ኣነ። ንስኺ ዕብዮ ከለኻ ሕጂ ንዓኺ ክነዕብየኪ ኢና። የቐንየለይ ዝወደይ፣ የቐንየለይ። ብጣዕሚ እያ ንኣምላኽ ነመስግኖ ስለ ንዓኺ ዝሃበና። ብጣዕሚ ጽብቕቲ ኣደ። እዋይ፣ የቐንየለይ። ንዓኹም ከኣ ኣምላኽ ይባርኽኩም። ብሩኻት ቆልዑ። እዋይ፣ ኣዕብየ እኳ ኣይብልን። ብሩኻት ቆልዑ። ከማኹም ዝበለ የለን። እግዚኣብሔር ይባርኽኩም። መመሊሹ የዕቢኹም፣ ይባርኽኩም ብኹሉ። ሕጂ ከምዚ ዘዕገርግረኪ ዘሎ ወድኺ፣ ከምቲ ወደይ ዝበለኒ፣ ምስ ዓበኹ ገዛ ክገዝኣልኪ እየ። ከምዚኣ ዝበለት ከምዚኣ ኢሉኒ ኣሎ፣ ርኣኺ። እሰይ፣ ዳርጋ ዝገዝኣልኪ እዩ። ተስፍኡ ከማን ዓቢ። እዋ። ናይ ብሓቂ። ኣቦኦም ከ መጺኡ ይሪኦም ገለ ዶ? ኣቦኦም የለን። ብህይወት የለን? ብህይወት ስሎ። ብህይወት ስሎ፣ ኣብ ህይወቶም ደኣ የለን እምበረ። ትም ኢልካ ብርኽቲ፣ እዋይ፣ ከመይ ተሓጒሰ መስለኪ ብቐዳማይ። ብሓቂ እየ ዝብለክን ዘለኹ ኣሕዋተይ፣ ጽቡቕ ዘርኢ ንዝራእ ኣብ ደቅና። ክዛረቡ ከለዉ ምስ ዲቦራ ጓለይሲ፣ ኣቦኻ ጨካን እዩ፣ ክንድዚ ዓመት ገዲፍካ ደሃይካ ዘይገብር ምስ በለቶ ዝመለሰላ መልሲሲ፣ ብሓቂ ንውሽጠይ ከመይ ተንኪፍዎ። ውላዳ ኖ፣ ድዩ ከምኡ ኢሉ? ትወዳ። ገሪምኒ ብእውነት ህልዋ። ኖ፣ ኖ፣ ኣቦይ ጨካን ኣይኮነን። ኣደይ ክትነግረኒ ከላስ ጥዑም ሰብ ከም ዝነበረ ጽቡቕ እዩ። እታ ጓለይ ከኣ ግበሪ ኢልዋ ከኣኒ፣ እንታይ ደኣ እዚ ኩሉ ዓመት ተፈልይኩም ኢላቶ። ግና ስለ ዘይጠዓሞ እዩ እምበር ኣቦይ ጥዑም ሰብ እዩ። ኣደይ ትነግረኒ ኢሉ ብዛዕባ ኣቦኡ ጽቡቕ ተዛሪቡ። እና ሚልካ ሓፍተይ ብእውነት ጽቡቕ ዘርኢ ትዘርኢ ስለ ዘለኺ ንኣምላኽ ክብሪ ይኹኖ። ጽቡቕ ናቱ እየ ዝነግሮም ገለ ኢልኪ እሞ ኣነ ግን ከምኡ ኣይኮንኩን ዝገብር። ዋ፣ ገዲፉኒ ከይዱ፣ ቆልዓ ምስ ቆልዓ ገዲፉኒ ከይዱ፣ ኣነ በይነይ እንዳዕበኽዎ ከመይ ከቢድ ከም ዘሎ እንዳረኣየ ምጻእ እብሎ፣ ምስ ወድኻ ግዜ ሕልፍ እብሎ፣ ኣይመጽእን። ሓንሳእ ክመጸካ ኢሉ ይጠልሞ፣ ሓንሳእ ክንገይሽ ኢና፣ ትኬት ይገዝኡ፣ እቲ ቆልዓ ተዳልዩ ይጸንሕ፣ እቲ ቆልዓ ኣቦ ኸኣ፣ ውይ፣ ረሲዐዮ እንደ ገለ። ሕጂ እዚታት ከመይ ኢልካ ኢኻ ብዛዕባኦም ጽቡቕ ክትዛረብ? ወይስ ንዓኺ ከምኡታት ኣየጋጥመክን እዩ? ንዓይ ጥራይ እያ ከምኣ ትመጸኒ ዘላ። መቸም ብዙሕ እዩ ዝገበሮሲ፣ ብዙሕ ዘይግበር ነገር ገይሩ እዩ። እዛ ዝረኣኽያ ጓለይ ውልድ ክትብል ሽዑኡ ጠንጢኑና ምስ ከደ እዩ። እሞ ከምኡ ከሎስ ጽቡቕ። እንታይ መስለኪ? ሕጂሲ ቆልዑ እዮም ዘለዉ። ስቕ ኢልካ ናይ ኣቦኦም ጽልኢ ክሓድሮምሲ ጽቡቕ ኣይኮነን። ልዕሊ ኩሉ ከኣኒ ወላ ከምኡ ሕማቕ ነጊርካዮም ከኣኒ ኣቦኦም ስለ ዝኾነሲ መንጎ መንጎ እዮም ክኾኑ፣ በቃ ኮንፊውዝድ ክኾኑ እዮም። ምኽንያቱ ኣቦኦም ስለ ዝኾነ ክጸልእዎ ይደልዩን እዮም። እዚ ከኣ ሰምዑ ኣለዉ። ንዕኦም ስኒ ሕማቕ ኩነታት ኢኻ ትፈጥረሎም ዘለኻ። ስጋዕ ሕጂ ንሱ በቃ ደይጠዓሞ እሞ ከምዚ ቀስ ኢሉ ዝመጽእ ገለ እዩ ዝርድኦም። ግን ከምኡ ይኮነን። ኣብታ ርድኦም እዩ ሕጂ ስኒ ኣይጎድኦምን እዩ ኣብ ዝብለሉ ግዜ እቲ ሓቂ ክነግሮም እየ። ግን ዘይኮነ ጽልኢ፣ you know፣ ምሕዳር ኣብኣቶምሲ ጽቡቕ ኣይኮነን ኢለ እየ። ኣነስ ከምቲ ኣነ ጸሊእዮ ዘለኹ ንሱ እውን ተጸልኦ ዋላ ሓንቲ ሽግር የብለይን። ንስኺ እውን ኣይትጽልእዮ ሱሲ። ከነፍቅር እንድዩ ዝግባኣና። እቲ ድገበርዎ፣ ስቕ ኢልካ ክትሓልፎ ቀሊል ኣይኮነን፣ ግን፣ ይቕረ ምባል ንዓና እዩ ዝጠቕመና፣ ንዓና እዩ ዝጠቕመና። ነቲ ቆልዓ ስኒ ኣብ ውሽጡስ ብዙሕ ቁስሊ እዩ ዝፈጥር። እሞ ንዓይ ቁስሊ፣ ቁስሊ እንዲ ፈጢሩለይ ዘሎ። ኖ፣ ኖ፣ ግና እንታይ ድዩ መስለኪ? ንሱ ኣብ ቅድሚኡስ ብዙሕ ነገራት ስለ ዘሎ ብትብዓትን ብምልኣትን ምእንቲ ክዓብየልኪ። ሽንቲ ቤት በፂሐ እሞ ክመፅእ እየ። ሕራይ። ቀፅላ ኢና። ሕራይ። እዋ። ሽም ከይተጋገኹን ሓቀይ ልዋም ኢኹም እሺ? እዋ፣ እዋ። እዋ፣ እንታይ ክብለኪ መስለኪ ድልዋም ሓፍተይ? እዘን ናይ ሲንግል ማምሲ ብዙሕ ሽግር ኣለክን፣ ብዙሕ መከራ ከም ዘለክን ክሰምዓክን ጸኒሐ እየ። ሕጂ ግን ካብ ከምዚ ኢልኪ ትነግርዮ ናይ ሕማቕ ናይ ኣቦኡ፣ እሱ ምስ ዓበየ ባዕሉ ፈልዩ ክፈልጦ እዩ። እስኽሲ ከምዚ ጀሚርኪ ኣለኺ ምዕባይኪ ይተረፈክን፣ ዋጋ ምኽፋልኪ ይተረፈክን። ስለዚ ሕማቕ ናይ ኣቦኡ ከይነገርኪ ተተዕብየስ ዝበለጸ ውሉድ ምኾነልኪ ኢለ ሓስብ። ዋእ፣ ከባድ እዩ። እዘን ሲንግል ማም ሕጂ ሲ ናይ ክልተ ሓላፍነት፣ ወሲድክን ኢኽን ተዕብያ ዘለኽን። ብጣዕሚ። ኣብ ውሉድክን ጥራሕ ከይኮነ ሓይልኽን ድኻምክን ከይትውድኣ ንነብስኽን እውን ክትሓስባ፣ ዕረፍቲ ከም ዘድልየክን ዋው፣ ንጥዕና። ከመይ ጌርና? ከመይ ጌርና እሞ ከም ዝግበር? እወ፣ እስኻትክን እንተዘይጥዒኽን ከኣ ንደቅኽን ክትኮና ኣይትኽእላን ኢኽን። ንስኻትክን እንተዘይኣዕሪፍክን እውን ምስኦም ሪላክስ ክትኮና ኣይትኽእላን ኢኽን። ስለዚ እዚኣ ከኣ ናይ ነብስኽን ጉዳይ ኣብኡ እንዳእተኽን፣ ተትኸዳ ዝሓሸ ኮይኑ ይስምዓኒ። ዋው፣ ኖ፣ ከባድ እንድያ እሞ ከመይ ጌርካ? ቀሊል ኣይኮነን። ግን ከምቲ ዝበለቶ ንስኻትክን እውን ንዓኻትክንን ቴክ ኬር ክትገብራ ክትክእል ኣለክን። ሓቂ ቀሊል ኣይኮነን። ክንሕግዘክን ኢና ንሕና ኸኣ። እግዚኣብሔር ጸግኡ ብዘብዝሓልና። ሕጂ ሚልካ ሓፍተይ ክትሽገር ከላ ናበይ ኣምጺኣቶም ደቃ? ከቢድ መስል ግን ከቢድ ኣይኮነን። ካብኡ ሓሊፍና ደኣ እሞ እንታይ ኢና ክንገባበር? ብሩኻት ኣሕዋተይ፣ ክንደጋገፍ ኢና። ኣነም ክሕዘልክን እየ፣ ንስኻትክን እውን ክትወጻ ክትመኻኸራ እውን ዕላል ክትገብራ፣ ነንሕድሕድክን ክትመኻኸራ ጽቡቕ። ምኽንያቱ ኣእምሮኻ ከይዓረፈ እውን ጽቡቕ ክትሓስብ ኣይትኽእልን ኢኻ። ስለዚ ሚልክየ ኣይትሰከፋ፣ ኣነ ሓፍትኽን እየ። ሃና ኣለኻ ኣለኹ። ኣላ። ብሓንሳእ ኢና ካብ ጎረባብቲ ስለ ዝኾንና፣ ቴክ ኬር ክንገብረልክን ኢና። ክልቴኽን ወጺኽን ሓሳብ ንሓሳብ ትከፋፈላ፣ ንኣእምሮኽን ዕርፍ ተብልኣ። ሓቀይ ዶ ሃናየ? ለውጢ፣ እወ፣ ለውጢ ከኣ ኮነ። እወ፣ ለውጢ እዩ። ገሊኡ ከኣ ዝጠቅም ነገራት ኣሎ እንዲ። ሕጂ እዚ ኣቦ ወድኺ ኣብዚ ከባቢ ምህላው ጽቡቕ እዩ። ብገንዘብ ከኣ ሕግዘኪ ክኸውን ርኢኺ። ወላ እኳ እቲ ገንዘብሲ፣ ከም ናቱ ምህላው ተዘይጠቐመሲ፣ ንዓኺ ቁሩብ ሕግዘኪ ክኸውን ነቲ ወጪኺ ገለ። ንሕና ኣበይ ከም ዘሎ ኣይንፈልጥን ኢና። ወላ ሓንቲ። ግን ሚልካ ሓፍተይ፣ ገንዘብ ስኒ ኣቦ ክኸውን ኣይክእልን እዩ። ነቲ ናብራ ዋላ የቕልሎ እምበረ፣ እቲኦም ቆልዑት ብዘይ ፍቕሪ ክዓብዩ ከለዉ ስኒ ሓደገኛ እዩ። ብርግጽ። ግን ኮይኑ እንዲ እሞ እንታይ እሞ ክንገብር? ሕጂ ካብዚ ግን ከመይ ጌርና ነዞም ቆልዑ እዚኦም ጽቡቕ ኣብ ልቦም ነዕድረሎም? እቲ ነገር ማዕረ ናተይ። ሓቂ ሚልካ ሓፍተይ፣ ንኣምላኽ ክብሪ ይኹኖ። ጽቡቕ ይዓብዩ ኣለዉ ደቅኺ፣ ንኣሕዋተይ። ዝሓለፍና ንሕለፍ፣ እግዚኣብሔር ክረድኣና እዩ። ኣብቲ ምድግጋፍ ጽቡቕ እዩ። ስለዚ ነንሕድሕድና እናተደጋገፍና ኩሉ ጽቡቕን ሰናይን ክኾነልና እዩ። በላ፣ ብልዓ፣ በላ፣ ገለ ሕዛ ኣባ፣ ኣብ ዕላልካ ይመስለኒ ሒዝና። ዕላል ኣቲና ደኣ እሞ ዕላል። ኣዚኹም ፍቁራት ዝኾንኩም ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ይብዝሓልኩም እብለኩም። ካብዛ ዘቕረብናያ ተዋስኦ ድማ ብዙሕ ነገራት ሒዝኩም ክትኮኑ ተስፋ ንገብር። ብሓቂ ውሉድ ወሊድካ ምዕባይ ቀሊል ነገር ኣይኮነን። ማንም ድማ ዝምህረካ ነገር የብሉን። ካብቶም ዝሓለፉ ወለድኻ ወይ ካብ ካልኦት ሰባት ብዝረኣኻዮ እትገብሮ ነገር እዩ። ክሓስቦ ከለኹ፣ ኩሉ ወላዲ፣ "ዋይ፣ እዚ ናይ ደቀይ ግዜስ ከመይ ከቢድ እዩ" እናበለ ዘዕበየ ይመስለኒ። ኮይኑ ግን፣ እዚ ሕጂ ዘለናዮ ግዜ ግና ከቢድ ጥራይ ዘይኮነስ፣ ናይ ከቢድ ኣዝዩ ከቢድ እዩ። ምኽንያቱ ቴክኖሎጂ ዝበሃል ስለ ዝኣተወ። ኣብ ከምዚ ከቢድ ኩነታት፣ ኣቦን ኣደን ሓቢሮም ንደቆም ፍቕሪ እናጽገቡ ከዕብይዎ፣ ምስዚ ዝወዳደር ነገር ከም ዘየለ ኩላትና ንፈልጥ ኢና። ነዚኸ ዘይምነዮን ዘይደልዮን መን ኣሎ? ኩለ ወላዲ ብሓንሳብ ደቀይ ምስ ሰብኣየይ ምስ ሰበይተይ ኮይነ ከዕብየ ኢሉ እዩ ቆልዓ ዝወልድ፣ ኣብቲ መብዛሕትኡ እዋናት ክንሪኦ ከለና። ነገር ግን ብብዙሕ ምኽንያታት፣ ምናልባት ገለ ብምፍታሕ ክኸውን ይኽእል፣ ገለ ብሞት ብምፍላይ ክኸውን ይኽእል። ብሕልፊ ንሕና ከም ህዝቢ ኣብዚ እዋን ዘለናዮ ድማ፣ ኣብ ዘለናዮ በበይኑ ቦታታት ኮይንና ስለ ንነብር ክኸውን ይኽእል፣ ናይ ፍቓድ ወረቐት ስለ ዘይብልና ክኸውን ይኽእል። ምናልባት ስራሕ ኣብ ካልእ ዓዲ ኮይንካ ስለ ትሰርሕ ወይ ስለ ትሰርሒ ክኸውን ይኽእል። ኣቦን ኣደን ዘየዕብይዎም ውሉዳት ብዙሓት እዮም። ኣዝዮም ብዙሓት እዮም በይኖም ዘዕብዩ ዘለዉ። እዚ ከቢድ ምዃኑ ርድኣና። 100 ካብ 100 ክርድኣና ግና ንዓና እውን ከቢድ እዩ። ምኽንያቱ ብኡ ኣይሓለፍናን። እንተኾነ ግን እቲ 100 ካብ 100 ዝርድኦ ኣምላኽ፣ እቲ ንኹሉ ዝፈልጥ እግዚኣብሔር፣ እሞ ድማ እቲ ዝድግፍ ዓቕሚ ዘለዎ እግዚኣብሔር ምሳኹም ከም ዘሎ ብሕልፊ ነቶም በይንኹም ተዕብዩ ዘለኹም ኣጆኹም ንምባል እያ ቀንዲ ዓላማ ናይዛ ተዋስኦ። ስለዚ ንዓኹም ክብለኩም ዝደሊ ኣነ ከም ዳንኤል፣ እግዚኣብሔር ኣምላኽ፣ እቲ ኩሉ ዝኽእል ኣምላኽ፣ ፍረ ጻማኹም ክህበኩም ይኽእል እዩ፣ ከዐውተኩም ይኽእል እዩ እሞ ኣጆኹም። ሓያሎ ዶ ኣይኮኑን እዮም በይኖም ኣዕብዮሞም ብጣዕሚ ጽቡቕ ደረጃ ዝበጽሑ ኣለዉ። ስለዚ ኣጆኻ፣ ስለዚ ኣጆኺ እብለኩም ኣለኹ። ምስኡ ድማ ኣስዕብ ኣቢልና ሓደ ካብቲ ክንብሎ እንደለና ነገር እንታይ እዩ? እወ፣ ተፈላሊኻ እንተ ደኣ ኣሎኻ፣ ዘይምርዳእ እንተ ኣሎካ እውን ብዛዕባ እቲ ሓደ ሕማቕ ምዝራብ ጥቕሚ የብሉን። ስለ ደቅና ዝያዳ ክንሓስብ እምበር ስለ ስምዒትና ከይከውን ክንጥንቀቕ ይግብኣና። ዝያዳ ንሕና ክንፍቶ ገለ ነገር ክንገብር ኣይግባእን። ኣብቲ ዕድሚኦም ምስ በጽሐ ግን በቲ ንሶም ዝኽእልዎ ዓቕሚ፣ በቲ ጽቡቕ ብዝኾነ መገዲ ኣቦኦም ኣቦኦም ምዃን ይተርፎ፣ ኣዲኦም ኣዲኣ ምዃን ኣይተርፋ፣ ጽቡቕ ቀስ እንዳበልና እነቐምጦ ሓቅታት ክህሉ ግቡእ እዩ። ኩሉ መንፈሳዊ ነገሮም ከተማልእ፣ ንኹሉ እቲ ናይ ስምዒቶም ነገራት ከተዕግብ፣ ኣብ ልዕሊኡ እውን እቲ ዘድልዮም ነገራት ቀረብ ክትህብ፣ እዚ ሰለስቲኡ በይንኻ ኮይንካ ኣዝዩ ኣሸጋሪ እዩ ዝኸውን። ምኽንያቱ ግዜ የለን፣ ገንዘብ ይሓጽረካ፣ ኣብ ማእከል ኩሉ ክትጓየ ከለኻ፣ ንደቅኻ ዘይበጽሕዎ፣ ምናልባት ኣነ ደቀይሲ ትሕቲ ካልእ ሰብ ድየ ዘንብሮም ዘለኹ ኢልካ ከይትጭነቕ፣ ግን በቲ ትኽእሎ ክትገብር፣ ዝያዳ ድማ ናይ ሓቂ ዘረባ ምስ ካልኦት ኮይንካ ክትደጋገፍ ከመይ በረኸት ምዃኑ ኢና ክንዛረብ ደሊና። ከምቲ ኣብ ኣይሮፕላን ኣየር እንድሕር ሓጺሩ መጀመርያ ንባዕልኻ ግበር ኦክሲጅን ዝብልዎ፣ ግን ንባዕልኽን ንባዕልኹም ከይትርስዑ ብጣዕሚ ሓደራ ክንብለኩም ንደሊ። ምኽንያቱ ንስኻ ንነብስኻ እንተ ደኣ ዘይኮይንካ ወይ ንነብስኺ እንተ ደኣ ዘይኮይንኪ ንደቅኺ እኹል ነገር ክትገብሪ፣ ንደቅኺ ዘድልዮም ነገር ክትህብዮም፣ ንደቅኺ ከተሐጉስዮም ወይ ንደቅኻ ከተሐጉሶም ከቢድ ይኸውን። ምኽንያቱ እቲ ዘሎካ በጨቕ ኢሉ ምውፅኡ ኣይተርፎን እዩ። ስለዚ ኣጆኹም ትሕጎስሉ፣ ንባዕልኹም ትዓርፍሉ ነገር መገዲ ክህልወኩም ክትቃለሱ ከዓ ሓደ ካብቲ ክንብሎ ዝደለና ሓሳባት እዩ። ብርግጽ ደቂ ተባዕትዮ በይኖም ኮይኖም ዘዕብዩ ከም ዘለዉ ንፈልጥ፣ ናቶም ድማ ኣዝዩ ከቢድ ምዃኑ ይርድኣና። ኮይኑ ግን እዛ ተዋስኦ እዚኣ ንናይ ደቂ ኣንስትዮ ጥራይ ጌርና ኢና ኣዳሊናያ። ተስፋ ገብር ኣብ ዝቕጽል ድማ ብዛዕባ እቶም በይኖም ኮይኖም ዘዕብዩ ደቂ ተባዕትዮ ገለ ክንብል። ክሳዕ ሽዑ ግን ኣሕዋተየ ኣጆኹም፣ ኣጆኹም፣ ኣጆኹም። ኣብ ልዕሊኡ ነንሕድና ንደጋገፍ፣ ንደጋገፍ። ነዚኣ ተዋስኦ ድማ እዚኣ ምናልባት ናብ ካልኦት ክትበጽሕ እሞ ኣጆኹም ክንብሎም ምእንቲ ንኻልኦት ሰባት ሼር ክትገብርዋ ሓደራ እብለኩም። ኮሜንት ናትኩም ክንጽበ ኢና። ኣብ ልብኹም ዘሎ ዝስማዓኩም ነገራት ንገሩና። እግዚኣብሔር ኣምላኽ ብርኽ የብልኩም። ብሓቂ ድማ ፍረ ጻማኹም ድማ የርእይኹም፣ ብደቅኹም የሐጉስኩም እናበልኩ ኣብዚ ክሰናበተኩም እየ። ጎይታ ይባርኽኩም።